سلام كما يتصنحوا كبرات تخطاتلتنا زبايتنا ميديا يون نزي ساعة زحرنا يوم حدش زيناتات حيزنا مصينا لنا وانا وزخونو زيناتاتنا بقوانا نخبص حكم حدش تزخونكم سابسكرايب مقبارا يترسعو شير لايك بمقباروان كتتوابعنا بخبران عدم كاب قنبارات ترخبا سبار زينا عبل علي العلواي مرحي فتنا أنصالا جنرال ودو وردنا يرد أن مصوعتانا بالسقنا الزحمورا والكأيز تجمرا سرحي TDF حوحات زم حلالفتو تأزاز زملكات حبرات عرب إمريت نايسن بتدبدابان بالسقنا كبراتنا نايزي أمنا يكالوتن بركت زبالة معبالتاتن كنا كافلكمينا كتكتاتلنا بخبرنا عدمكم بزعبان الجنرال تادس وردنا وأديس آوات وسد أيران مجلس وحبق الحوحاتن حدش نجار تسمعهم جزاوي من محدار تقرأي بسلامة من قد سلطان زي ركبته خينو صحتي يخبل وحبق الحوحات ميكائيل أسقدام من BBC قليسام أتمم محدار يفرس بمهلاو مس فيدرال منجست زلو ركب مسمار تبتنا مخانون أفليتام مؤخلاي كوميتي حوحات زتمرز عبيت مخرينا بسرح خملس وسانا محلافون ات فيدرال منجست زنا وحو سلطان تقبالنت زي بلون حوحات زي ماخرة مخانون دما اتو وحبق على ملكتام اتو وحبق على حوحات BBC كم زقلت او بريزدانت جزاوي من محدار تقراي ليتنار جنرال تادس ورد سلامون ديمقراسيا وان رككب زي فتسمو تخوينا مسحتت كم زخوان تزاريبام وحبق على حوحات ايتم كايلاس قدام جزاوي من محدار تقراي فرس لزلا مس فيدرال منجست زلوان يركب جمد كم زتبتسا قليصام مس BBC حصير قال مطيق زغبارو اتم وحبق على ماخلاي كوميتي حوحات قدم خلته سمونا بيلو زم حلالفه وسانه بزمركات مس زتفرالي اكالات زته يكايد كم زلو تزاريبام ماخلاي كوميتي حوحات بعلت 11 ميازيا 2018 عام تمرات ابزوصو مغلصي قدمي 6 عامات اب تخلل بزتا جبره مرጫ زتمرص بيت مخر منجست تግራይ ናብ ስራሕ خملس كم زوسنا فليط نيروم حوحات نزوسان او زفلط فيدرال منجست دحر سممع بريتوريا زتطايشه غزاوي محدار تግራይ زمرح زلو بريزيدانت تادس وردنا ناي سلطان غزيام بحد عامت كاب زناو حو دحر خلته سمون ابيل ايام اتم وحبق على ميكائيل فيدرال منجستنا توسانا زم حلالفون حوحات كيف قادم كيما خرن بينون ييلام جنرال تادس قداماي عمت تشوما بمسارات سممع بريتوريا بزوص دنب ايوم حججن تدنب تطحيسو ب2013 بزوص دنب ايو تشيميلام بيت صحفت قداماي مينستر ايثيوبيا نايت بريزيدانت ناي سلطان زمن بحد عمت كم زتناوحا بزغلصلو ناي فيسبوك صحف طايسو زنبره كينات تግራይ ድሕረ መጀመር ድሕረ አዋርሕ ዝወፀ ግዝያዊ ምምሕዳር መጣየሽ ደንብ እዩ ነይሮም እዚ ደንብ ዝድሕረ ስምምዕ ብሪቶሪያ ሕጂ ኣብ ስራሕ ዘሎ ምምሕዳር ንምጥያሽ ብዝወፀ ደንብ ዝተሰረዘ እዩ BBC ብዛዕባ እዚ ጉዳይ ሕቶ ዘቕረበለን ሓለፍቲ ፕሬስ ሴክሬታሪያት ቤት ጽሕፈት ቀዳማይ ሚኒስተር ብሊኒ ስዩም እቲ ዝተሰረዘ ደንብ ዝተጠቐሰ ብጌጋ ከም ዝኾነ ክእረም ምዃኑን ኣፍሊጠን እየን ليتنانت جنرال تادس ورد سلطان ببايتون زمرصو بريزيدانت نمركاب تسمع ميعا من تخوينام زتحتت وهابق الحوحات ايت ميكائيل نسو ابز قصل النريئة يخون زبل ملاش هبام حوحات اتوم بريزيدانت اب مجلسي ام زبلو نجر كم زي امن اللو زتزارب ايت ميكائيل مفنقل منجست ايكونن كجبر زلو ورككبي يخبلون BBC قليصام سلامون ديمقراسيا ونرككب كم زغبرو امنت علنا كاب زوصا زخيد سبنت هالي وي كاب زوصاي التكايدوم جن ييغا اي زخون كبل تسمعالم اتوم بريزيدانت سلطان مركاف فقادنيا انت زي كوينا من حوحات زقصل سقمت انتاي كخون كم زخال اتم وهابق قال زتحتت خوينام زقصل بريزيدانت من كم زخون حجي كنزارب اين خالم سلطان زلا وأكال بيت مخرس لزخانا نمان بريزيدانت كجبر إيو زبل نجر عبز أصلن رئا نجر يزخون إلام وسيخاموان بريزيدانت تادس بسلامو من قد سلطان ركبوا أي ركبوا زبل حجي مكرا خرنات بكخونا يخلن شعو نبصح كلنا نرئا نجر يزخون قبل تزاريبام جزاوي من محدار حج فريسية بيت مخرن عب سلطان كمسعي زبل اتام وحابق آل بريزيدانت ناي مشامن كابني ناي موقارن
ስልጣን ዘለዎ እዚ ቤት ምኽሪ ምዃኑ ገሊፆም ስለዚ ድማ ኣብ ተኸለለ ክልተ መንግስቲ ክህል እዩ ተባሂሉ ክዝረብ ከም ዘይከኣለ ጠቒሶም ብዛዕባ ውሳነ ሕወሓት ክሳብ ሕጂ ካብ ፌደራል መንግስቲ ወገን ዝተዋሃበ ወግዓዊ ርእይቶ የለን። ፕሬዝዳንት ግዚያዊ ምምሕዳር ክልል ትግራይ ታደሰ ወረደ ብወገኖም ዝሓለፈ ሰሙን ኣብ ዝሃበዎ መግለፂ ዝመርሕዎ ካቢነ ስርሑ ከም ዝቕፅልን ናይቲ ክልል መንግስታዊ መስርያ ቤታት እውን ስሩዕ ንጥፈታቶም ምክያድ ከም ዝቕፅልን ገሊፆም ነይሮም። ይኹን እምበር ሎሚ ዝወፁ ዘለዉ ሓበሬታታት ከም ዘመላኽትዎ ጀነራል ታደሰ ወረደ ንፌደራል መንግስቲ ሕቶ ከም ዘቕረበ ተሓቢሮም እቲ ሕቶ ድማ ንድሕንነቱ ስግኣት ስለ ዝሓደሮ ማህተም ግዚያዊ ምምሕዳር ትግራይ ሒዙ ናብ ኣዲስ ኣበባ ከጓዓዘን ኣብኡ ክፀንሕን ዝሓትት እዮም። ስለዚ ድማ ንፌደራል መንግስቲ ኣየር ከዘጋጀወሉ ኣብ ዝኾነ ሰዓት ንኣዲስ ኣበባ በረራ ክገብር ድሉው ኮይኑ ከፀንሕን ፀዊዓ ኣሎ። ብወገን ፌደራል መንግስቲ ዝተዋሃቦ መልሲ ግን ዛጊድ ዕላዋ ኣይኮነን ዘሎ። ኣብ ልዕሊ ላዕለዋይ መራሒ ትግራይ ፈተና መቕተልቲ ዝገልጽ ዜና ወፂኡ ኣብ ልዕሊ ጀነራል ታደሰ ወረደ በቲ ተፈጢሩ ፖለቲካዊ ሃዋህው ተጸጊዖም ጸላእቲ ሓይልታት እኩይ ተግባር መቕተልቲ ክፍጽሙ ምንቅስቓስ ምጅማሮም ዝገልጽ ዜና ወፂኡ ጀነራል ታደሰ ወረደ ኣብዚ ሕጂ ሰዓት ሕወሓት ዘይተቐበሎ ፕሬዝዳንት ግዚያዊ ምምሕዳር ትግራይ ኮይኑ ይመርሕ ከም ዘሎ ኩሉ ዝፈልጦ ሓቂ እዩ። ብመሰረት እዚ ድማ ሕወሓት ኣብ ልዕሊ እቲ ጀነራል ክወስዶ ዝተባሃለ ስጉምቲ እንታይ ይኸውን ካብ ዝብል ትፅቢት ንብዙሓት ኣካላት መዘራረቢ ኮይና ኣሎ። ይኹን እምበር ኣብ ማእኸል እዚ ፌደራል መንግስቲ ሕቡቕ ምንቅስቓስ ኣብ ልዕሊ እቲ ጀነራል ጀሚሩ ኣሎ። እዚ ምንቅስቓስ ድማ ነቲ ጀነራል ንምቕታል ኮይኑ ብድሕሪኡ እቲ ስጉምቲ ብሕወሓት ከም ዝተወሰደ ኣምሲልካ ኣብ ትግራይ ረብሻ ንምፍጣር ዝዓለመ እዮም። ስለዚ ድማ ኣብይ ኣሕመድ ብርሕቐት ኮይኑ ትግራይ ንምብላዕ ሓደገኛ ትልሚ ስለ ዝሓዘ ኩሉ ኣካል ክጥንቀቕ ፃውዒት ቀሪባ ኣሎ። እዚ ፃውዒት ድማ ውድብ ሕወሓት ይኹን ኣካላት ፀጥታ ትግራይ ከምኡ እውን ጀነራል ታደሰ ንዝወስድዎ ጥንቃቐ ዝተገበረ ኮይኑ ኣብ ናይ ሓባር ትግራይ ሓላፍነት ብዝተመልኦ መፍትሒ ክዝትዩ ተነጊርዎም ኣሎ። መንግስቲ ፌደራል ውዕሊ ሰላም ፕሪቶርያ ሓደሽደሽ ኣቢሉ ብምፍራስ ግን ድማ ህዝቢ ትግራይ ንምድኻም ከም ዓርሶ ገይሩ እናተጠቐመሉ ከም ዝፀንሐ ተገሊጹ እዚ ዝተገለጸ ወረዳ ሓያል ህዝባዊ መንግስትና ንመኸተና ዝብል መድረኽ ሲቪል ሰርቫንት ኣብ ዝተሳለጠሉ እዋን እዩ። ዋና ኣመሓዳሪ የማነ ሃይለ ውዕሊ ሰላም ፕሪቶርያ መንግስቲ ፌደራል ኣብቲ ውዕሊ ዘየለ ተፀዋዕነት ግዚያዊ ምምሕዳር ትግራይ ናብ ባዕሉ ክኸውን ገይሩ ሰራዊትና ንውድብ ሕወሓትና ንኽፈርስ ዓሊሙ ካብ ዝጠሓሶ ፀኒሑ እዩ ድሕሪ ምባል ውዕሊ ሰላም ፕሪቶርያ ህዝቢ ትግራይ ንምድኻም ከም ዓርሱ ገይሩ እናተጠቐመሉ ከም ዝፀንሐ ሓቢሮም መንግስቲ ፌደራል ነቲ ውዕሊ ብተደጋጋሚ ብዕሊ ድሕሪ ምፍራስን ምጥሓስን ውድብ ሕወሓት መዋፅኦና እንታይ ይኹን ዝብል ማእኸላይ ኮሚቴ እናተዛተየሉ ፀኒሑ እዩ። ስለዝኾነ ድማ ተወዚፉ ዝፀንሐ ቤት ምኽሪ ናብ ቦትኡ ተመሊሱ ንቡር መንግስቲ መስረት ዝብል ውሳነ ከም ዝተወሰነ ኣብርሂዮም እቲ ውሳነ እዋናውን ኣገዳስን ምዃኑ ድማ ገሊፆም ኣብ መወዳእታ ጸላኢ መሰረታዊ ሸቐጣት ነዳዲ በጀት ሓኒቑ ሒዙ ተለኣኽቲ ተጋሩ ተጠቒሙና ንባዕልና ክንናቆር ዘገብር ሽርሕ ኣጠናኺሩ ይሰርሕ ኣሎ። ሓላፊ ቤት ፅሕፈት ውድብ ሕወሓት ወረዳ ሓሓይለ ተስፋ ማርያም መብራህቶ ብግድኦም መንግስቲ ፌደራል ካብ ጫፍ ዓፋር ክሳብ ጫፍ ምዕራብ ወልቃይትን ጸለምትን ከቢቡ ዕላዊ ደብዳብ ድሮን ብምክያድ ኩናት ንምቕፃል ኣብ ምሽብሻብ ከም ዝርከብ ከምኡውን ጂኦግራፍን ዲሞግራፍን ትግራይ ብምዝባዕ ትግራይ ብቁጠባ ንምድኻምን ንምብትታንን ዝኽኣለ ኩሉ ይሰርሕ ኣሎ። ስለዝኾነ ክህሉ ዝግብኦ ሕጋውነትን ቅቡልነትን ዘለዎ ብህዝቢ ትግራይ ዝተመረፀ ሕጋዊ መንግስቲ ክህሉ ስለ ዝግብኦ ተወዚፉ ዝፀንሐ ሕጋዊ ቤት ምኽሪ ናብ ስርሑ ተመሊሱ ብህዝቢ ዝተመረፀ ስሩዕ መንግስቲ ክህልወና ግቡእ እዩ ኢሎም ርእይቶኦም ዝሃቡ ተኣከብቲ ሲቪል ሰርቫንት ብወገኖም እዚ ሕጂ ኣብ ትግራይ ተሓላሊኹ ዘሎ ፀገም ውዕሊ ሰላም ፕሪቶርያ ብመንግስቲ ፌደራል በዓልን ብሽርሕን ብምፍራስ እዩ ህዝቢ ትግራይ ኣብ ከምዚ ዝበለ ኣንጻሩ ዘቕንዐ ዓንኬል ተሓፂሩ ክነብር ስለዘይንፈቅድ ምእንዚ ድማን ውሳነ ውድብ ሕወሓት ንደግፍ ንሙሉእ ተግባራታቱ ድማ ንረባረብ ኢሎም ኣብ መወዳእታ ናይ መኸታ ኮሚቴ ውድብ ሕወሓትን ላዕለዎት ስትራቴጂክ መሪሕነት ማእኸላይ ኮሚቴን ዝወሰነዎ ውሳነ ቅቡል ብምግባር ተወዚፉ ዝፀንሐ ቤት ምኽሪ ብሄራዊ ክልላዊ መንግስቲ ትግራይ ናብ ስሩዕ ይመለስ ዝብል ውሳነ ብሙሉእ ድምፂ ፀዲቕ እዩ ከም ጸብጻብ ርክብ ህዝብን ሓበሬታን ወረዳ ሓሓይለ እምበኣርከስ ክብራት ተኸታተልትና ዜናታት እዚ ዕለት እዚኦም ይመስሉ ነይሮም። ኣብ ጉዳይ ትግራይ ኤርትራን ኢትዮጵያን ከምኡውን ህልወይ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኸበፅሐኩም
ሓድሽ ዝኾንኩም ሳብስክራይብ ምግባር ኣይትረስዑ ሼር ላይክ ብምግባር እውን ከተተባብዕና ብኸብረ ንዕድም ሓድሽ ዜና እንተለቀቕ ኖቲፊኬሽን ንኽበጽሐኩም እውን እታ ናይ ደወል ምልክት ክሊክ ምግባር ኣይትረስዑ ሰላም